فقرنياخي نخخبركي كتقبرو يزلك نقرات فقرنياخي برقص كل سو كله كبرن موغوسن زنان زدلي كوانتخونه فقرنياخي نخخبرك كتقبرو يزدلي زدليك نقرات مسرتاو نقرات نلوم عندي حتر زباله فيديو حيزه تملي سمعت يلخو سلام تيرسعهم كوراتن كوراني ناي زازا ميديا تخاتاتل تزخونكم بملاهم فقرنياخي نخخبرك كتقبرو يوم زقباكي مسرتاوي نقرات زخونو زبل ارست فيديو زهاكو ندق انستي حواتي يستسرح فيديو يوسك عمودات حبر كلام انت تصنيحن ود تبعتاي كمي عينت كبري كمي عينت حدارن فقرن كمي عينت هيوتن كتمرح خم زلكن كتقبرو مزقباكن تنقاعيتاتن ود تبعتاي اندحر كمزياتهم عمال يخوينكي نعخ اخويرو كم نقست جيرت خانا خينو كخبرك خمس خيل كتردد تخلي خافت فيديو زي مالتي كبرت حفتنا لازم عمود داتا نزي فيديو زي جميركي مقرات سلازي كال كله تحساون كترديو كتردو سلازلكن فقرنيا خن خبركن ويك عن صغر وكنا ودي خن خين عقكن كتقورو ازقباكن نقرات ازي مسرتاو نقرات لزخونه اسك عمود داتا حبر كلام تنحاس توصل نقطات نا زرزرنا حبرنا هنطنحنا سبسكرايب زي غيركن سبسكرايب ناغركن بيستك تخنا تخل ايخن انا حبرك نصن حفتم زازاي فقرنيا خين خبرك كتقورو يزقباك نقرات اتقداماي كتقورو يزقباك نقرات قبوون زي قبوون مفلات يدلي مالتي سلازي كتقورو يزقباك نقرات حدا سب نخبرك خوغني يخل ويك عخيركي مساخن غنبر بفقري تصانيعو كتقورو يزقباكي ناي مجمريان وسانነት እንታዩ كبار كتخون تخللكي ازي كم تمثال فيديوهات ونسرحو سلازخونه بتعم طقام زخونه تمرت اي مالتي سلازي مانم سا كخبر سلدل نسخ تقورو يزقباك دما تايو كبار كتخون تخللكي حدا سب عرسو خيخبره مانم سا كخورو يخلن نعرسخا زلكا قمت نعرسخا زلكا الرأي عالم زلكا الرأي كبار كون خللو مالتي لازم نسخي بصريت كن يكون بنعخي زلكا الرأي ساينساوي يكون بهلاوي نفسخي تفكريو خبرن ترئيو الرأيان نودي مسرتاو زخونه نخخبركي يقبر يو مالتي سلازي نعرسخي كتخبر تقللك خبرت حفتنا سلازي كبار كتكون تقللكي ركاش تكون يبلك نامنت قلطيفا تركب ويك قلطيفا ننغرات بحساب تتأمزيتا نوسانتاتا كله افت ود تعتاي تخون غوانسيتي ود تعتاي كخبر اي خلل مالتي لذي بفلطات عرسخ تغير تقللكي كتدابر تقللك مالتي كبار تكون تقللك ركاشات دق انستي حجي بوزح نغرات بملحسن ركاشات مخانن نسات يردعين ناي بعلقنا ززارا سات اللوازين كل غزي ود تعتاي زي خرنن زنعقنن دقي انستيو اين مالتي سخت كوريا زغبك كن كبار من تخون كل غزي اب تزارولو مستوعال كتزارو تقللكي ناي سدخ تزارو يبلكن جيوم كلهم زكاتتو كبار مخانكي زغلصو مننت متاوقيا خيوم مالتي لذي فقرنيا خنا خبرك تقورو يزقباكي مسارتاو ነገር سي قدر حدا كبار مخانك نسخي ويكع بقى بقول زي تدفر مخانكي غرما موغس زلك مخانكي كبار مخانكي نسخي حف بالك خطري خمزلكي يو تقدامي مالتي اتي كالاي دما تايو بفلطاتن بمويان عرسخي اخبري بفلطاتن بمويان زون يتتناخي فيه بفلطات درجه فلطاتكي زلعل خون قللو بزع عالم دلك الرايا بزع سات دلك الرايا نسخي امونغو خطعن امونغو زي كتعن زرون زي زرون فليتكي بمويا عرسخ تدابر تقللكي مويا بحال كلو سرح خلو كقللو وي نمفلات صباح نمغيار تغوريو غعزتات كله نتود تبعتاي كمسطخ خللو مخنياتو حنت سب سرح زلوان سرح زيبلان معره خبري بلان سلازم نسخدما سخي عرسخ نمغيار كم نايدق انستيو كمبيوتر سلطانا اندا چغري ميكا منامن سلطينك عرسخي نملواط كتصرخ تقلخلخ ود تبعتاي كاورك يخلي مالتي لازم يميت مبيت كوين خنبر يزول بحالا ويك عراد انا يدق انستيو ኣብዚ ሰዓት ውድቅና ሆነ ስለ ዝርከብ ንስኺ ብሞያን ብፍልጠትን ዓርሰኺ ከተዳብር ከለኺ ወዲ ተባዕታይ ብደንብ እናኽበረክን እና ኮርዐልክን ምሳኺ ክብር ሃልይዎን ክነብር ክትገብሩ ዝግበአኪ እቲ ካልኣይ ናተይ ትልዮ እንጀራን ናተይ ትልዮ ሞያን ክትሕዝ ትኽእል ከለኺ እዩ ማለት እዩ ክብርቲ ሓፍትና እቲ ሳልሳይ ድማ እንታይ እዩ ጽሬትን ንጽህነትን ያህልኺ እዚ እውን ተናኺፈ የኔረ ንምዝርዛር ዝኣክል ጽሬት ማለት ኩሉ ግዜ ንነፍሳ ተኸብር ዶ ጨጉራ ሰዓታት ምሸጥ ዶ እዚ ምሳፍቲ ዝተሓዝ ምንም ነገር የብሉን ጨጉርኺ ኣማሻሽታኺ ጽፍርኺ ክዳውንቲ ኩሉ ጽሬት ነፍስኺ ካብ ነፍስኺ ዝወፅእ
ጠረን ሽታ ኣብ ዓራት ይኹን ድሕሪ ዓራት እዚኦም ብጣዕሚ ክትጥንቀቕሎም ዝግብእ ከወዲ ተባዕታይ ንኸኽብረኪ ንሕና ደቂ ተባዕትዮ ፅሬት ጓል ኣንስተይቲ ኢና ንፈቱ ፅሬት ክበሃል ከሎ ሃፍታም ክትኸውን ኣለዋ ግድን ማለት ኣይኮነን ስለዚ ፅሬት ብጣዕሚ ስለንትኩር ንስኺ ድማ ኩሉ ግዜ ሽቶ ጌርኪ ጨና ጌርኪ ክትወፅኢ ወይ ከዓ ምስቱ ተባዕታይ ክትራኸብ ከለኹ እውን ንፅህናኻ ክትሕልዎ ከም ዘለኪ እዩ ማለት እዩ እቲ ፅሬት ዝግበሃል ዘሎ ግን ምስ ሃፍትን ምስ መነባበሮን ዝተሓዘ ኣይኮነን ብማይ ጀፍዲፍካ እውን ዓርፅኻ ተፅሪ ትኽእል ኢኻ ንሕና ደቂ ተባዕትዮ ፅሬት ጓል ኣንስተይቲ ብጣዕሚ እያ ትምስጠናን ነኽብራን ኢና ማለት እዩ ረሳሕ እንተኮይና ድማ እዚኣ እኮ ረሳሕ እያ ናበልና ኢና ኣብ ፅርግያ ናብረና ንኸይድ ንሕና ወረኛታት ስለ ዝኾንና ማለት እዩ ፍቕረኛ ክንኸብረካ ክትገብርዮ ዝግበአኪ እቲ ሳልሳይን መሰረታዊ ነገርን ፅሬትካ ምሕላውን ምክንኻንን እዩ ማለት እዩ እቲ ራብዓይ ድማ እንታይ እዩ ለባምን መስተውዕሊትን ክትኾነ ትኽእል ኣለኪ እዚ እውን ተናኺፈየ ንምዝርዛር ዝኣክል ግን ለባም ማለት ኩሉ ግዜ ኣንደበተ ርቱዕ ዝኾነት ቤተሰባት ተኽብር ናቱ ቤተሰብ ክመፁ ከለዉ ተኽብር ወይ ከዓ ንምዝራብ ሽኩልቲ ዘይኮነት መስተውዕሊት ዝኾነት ሓዳራ ብኣግባቡ ትመርሕ ክኸውን ይኽእል ኩሉ ግዜ ለባም ዝኾነት ማለት እዩ ስለዚ ለባምን መስተውዕሊትን ክትኾነ ከለኺ ሓደ ወዲ ተባዕታይ እዚኣ እኮ ለባም እያ ንሓዳር ተበቅዕ ጓል ኣንስተይቲ እያ እዚኣ ብቐሊሉ ገድፋ የብለይኒ ኢሉ ሓስብ ይገብሮ እዩ ምክንያቱ ወዲ ተባዕታይ ኩሉ ግዜ ሴክስ ከቐድም ይኽእል እዩ እቲ ቀፂሉ ብጣዕሚ ዝፈትዎን ዘብሎን ድማ ዝደልዩን ድማ መስተውዕሊት ጓል ብጣዕሚ እዩ ዝፈቱ ኣብ ሓዳራ ኣብ ሲትነታ ኩሉ እዚ ደማሚሩ ለባም ጓል ኣንስተይቲ ብጣዕሚ ኢና ንፈቱ ማለት እዩ ስለዚ እስኺ ክትልብም ትኽእል ኣለኪ እቲ ቀፂሉ ዘሎ ድማ እንታይ እዩ ሓጎስ ክስምዖ ክትገብር ትኽእል ኣለኪ ንሕና ደቂ ተባዕትዮ ካብ ጓል ኣንስተይቲ ሓጎስ ደስታ ስሓቕ ፌሽታ ጨዋታ ጥራሕ ኢና ንደሊ ኣብ ክንድኡ ግን ክትዕጨቕጨቕ እንድሕር በቃ ዘይምርድዳእ ሃልዩ ኮይኑ ኣብ ዝኾነ ኣይድያታት ኣቲኻ በብሓሳብካ ተዘራሪብካ እንድሕር ኣነ ክረትዐካ ኢል ክትጨቃጨቕ እዮን ዘይትምጉስ እዮን ኮንክ ኩሉ ግዜ ሓደ ወዲ ተባዕታይ ከኽብረካ ይኽእልን ስለዚ ከኽብረክ እንተኮይኑ ኩሉ ግዜ ሓጎስ ንክስምዖ ኣብ ሂወቱ ሓዳሩ ዋላ ፍቕሪ እንተሃልዩ ይኹን ኩሉ ግዜ ናባኸም ወፂስ ደስተኛ ኮይኑ ከይድ ክትፅዕር ክትኽእል ኣለኪ ማለት እዩ እቲ ቀፂሉ ዘሎ ድማ እንታይ እዩ ምሽጥር በዓል ገዛኺ ንኻልእ ሰብ ክትናገር የብልክን ምሽጥር በዓል ገዛ ክበሃል ከሎ ኩሉ ግዜ ወይ ናይ ፍቕረኛ ክኸውን ይኽእል ሓቢርኩም ዝዕለልኩም ዕላላት ሓቢርኩም ዝገበርኩምዎ ነገራት ኩሉ ግዜ ንመሓዙትኪ ክትነግር የብልክን ምሽጥር ተውፅእ ጓል ኣንስተይቲ ወዲ ተባዕታይ ብጣዕሚ ይፀልእ ማለት እዩ ስለዚ እስኺ እዚ ነገራትን ክትጥንቀቐሉ ኣለኪ ማለት እዩ ክብርቲ ሓፍትና ስለዚ ምሽጥር ኩሉ ግዜ ናይ ገዛኻ ምሽጥርን ናይ ደገ ምሽጥርን ይፈላለዩ ስለዚ ምሽጥር ኩሉ ግዜ ተጠንቂቕካ ክትሕዝዮ እዩ ዘለኪ ማለት እዩ ክብርቲ ሓፍትና ስለዚ ምሽጥር ኣብ ብዙሕ ነገራት ይከፋፈል እዩ ምሽጥር ማለት ናይ ገዛ ምሽጥር ኣሎ ናይ ዓራት ምሽጥር ኣሎ ናይ ሂወት ምሽጥር ኣሎ ስለዚ ሂወት ምሽጥር ስለዝኾነት ብምሽጥር ክትመርሕያ እንድሕር ኮንኪ ምሽጥር ናይ ወዲ ተባዕታይ ናይ በዓል ገዛኺ ዓቂምኪ ናብቲ ቀፃሊ ታርጌትኪ ክትኸዲ እና እዩ ዘድልየኪ ማለት እዩ እቲ ቀፂሉ ዘሎ ድማ እንታይ እዩ ኩሉ ግዜ ሕፍረታን ድሌታታን ዘይትቐልዕ ጓል ኣንስተይቲ እውን ብጣዕሚ ወዲ ተባዕታይ የኽብራ እዩ ማለት እዩ ሕፍረታታ ማለት ሕፍረታታ ኩሉ ግዜ ስርዓት ዘለዎም ክዳውንቲ ትኽደን ሕፍረታ ዘይትብትን ቆንጆ ዝኾነት ጓል ኣንስተይቲ ስርዓት ዘለዎ ኣከዳድና ምስ ባህልን ምስ ማሕበረሰብን ዘይፈላለያ ዓይነት ኣከዳድና ትኽደን ጓል ኣንስተይቲ እውን ብጣዕሚ ኢና ነኽብር ማለት እዩ ስለዚ ኩሉ ግዜ ሜክኣፕ ዘይተብዝሕ እንተኮይና እውን ብጣዕሚ ኢና ነኽብራን ንፈትዋን ሜክኣፕ ተብዝሕ እንተኮይና ሓንቲ ጓል ኣንስተይቲ ግን ኮንፊደንስ የብላን እዚኣ መልክዕ ስለዘይብላ ሜክኣፕ ተብዝሕ ኢልና ኣብኣ ዘለና ግምት እናወረደ ክኸይድ ይኽእል እዩ ማለት እዩ ለዚ ናይ ሎማዓንቲ እዚ 8 መሰረታዊ ዝኾኑ ነገራት ፍቕረኛኻ ንኸኽብረኪ ክትገብርዮ ዝግበአኪ ነገራት ዝብል ኣርእስቲ ቪድዮ ዝሃብክዎ ነዚ ይመስል ነይሩ ክቡራትን ክቡራነይን ኣብ ቀፃሊ ብተመሳሳሊ እዚ ዓይነት ቪድዮ ስራሕልና ኢልክን ክትሕብራነ ትኽእላ ኢኸን ኣነ ሓቢረክን ፀናሕኹ ሃፍቶም ዛዛ ነይረ ነዚ ዩቲብ ቻናል ሓድሽ ዝኾንክን ሳብስክራይብ እናገበርክን ከምዚኦምን ካልኦት ቪድዮታትን ምሽጥር ናይ ደቂ ተባዕትዮ ዘርጊፈ ናባኽን ዘምፅአሉ ዩቲብ ቻናል እዩ ዩቲብ ቻናለይ ብዙሕ ቪው ስለ ዘይብሉ እዚ ቪድዮ እዚ ናብ ኩሉ ሼር እናበልክን እስካብ ኣብዚ ቪድዮ ዝውዳእ ሓቢርክና ንፀናሕኩም እንተሃልይኩም ብጣዕሚ እየ ዘመስግነክን ኣብ ቀፃሊ ተመሳሳሊ ሰዓትን ተመሳሳሊ ብኻልእ ርእስትን ክመፅእ እየ እስካብ ሕዚ ምሳይ ስለ ዝፀናሕኩም ብጣዕሚ እየ ዘመስግን ሰላም